ሰላም ዝኸበርኩም ተኸታተልቲ መደብ ቆሓይቶ ኢንተርቴይንመንት፣ ከመይ ቀኒኹም? ኣነ ኣምላኽ ይመስገን ጽቡቕ ኣለኹ። ኣብ ዘለኹሞ ሰላም ክትህልዉ እንዳተመነኹ፣ ንሎሚ እምበኣር በሰላ ታይዋን ኣብ ሓቀኛ ታሪኽ ዝተመርኮሰት ሓምሻይ ክፋል ዛንታ ሒዘልኩም ቀሪበ ኣለኹ። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስኡ እውን ዘይነጽፍ ርእይቶኹም ብምሃብ ክትከታተሉ ብኽብሪ ይዕድመኩም። መእተዊ ዝኸውን ገለ ካብታ ዛንታ። ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸውየ ዝኾነሉን፣ ንሰብ ብሓደ ጫፍ መዚንካ ዘይናቱ ምስሊ ቀቢእካ ምጽላምን፣ ነዚ ኩሉ ኣጠቓሊላ እትኸይድ ዛንታ በሰላ እታ ሄዋን። ጸሓፊ ዛንታ መድሃነ ሃይለኣብ መዳ። ተረኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ መዘኻኸሪ። ኣነ ድማ ምስቶም ወላ ሓንቲ ኣበሳ ዘይብሎም ሰባት ይዋጠጥ። ኣንታ ሓወይ፣ ንዓ ሓፍትኻ ኣልዕል፣ ምሳና ትዋጠጥ። ህይወታ ክነድሕን ናይ ኣምቡላንስ ቁጽሪ ትፈልጦ ተሊካ ሃበና፣ ክንድውለሎም። ካብ ምሳና ትዋጠጥ። ንሕና ዝኾነ ነገር ዘይንፈልጥ ንጹሃት ኢና ኢሎምኒ። ኣነ ግን ልበይ ጠፊእኒ። ነቲ ከባቢ ብዓይነይ ዜረዮ። ሃለዋት ፊለይ ወላ ሓንቲ ኣይገበርኩን። ንፊለይ ኣልዒሎም ሕክምና ክወስድዋ፣ ኣነ እውን ምስኣየ ኣብታ ናይ ሕክምና መኪና ተጸይረ። ሓምሻይ ክፋል ይቕጽል። ምስቲ ብዙሕ ዕንክሊል ዝበልክዎ ርእሰይ ዝየርኒ ናብ መሬተይ ወዲቐ። ክልቴና ድማ ኣብ ሓደ ክፍሊ ኣቲና። ነናትና ዓራት ሒዝና ኦክስጅን እውን ተተኺሉልና። ፊለይ መረምታ ኣብ እግራ ስለ ዝነበረ ካብ ሞት ንስክላ እያ ወጺኣ። ሳላ ህጹጽ ረድኤት ድማ የእጋራ ተሓኪሙ። ኣነ ንከባቢ 2 ሰዓት ዝኸውን ሃለዋተይ ኣጥፊኤ ኣብ ዓራት ተደርበኹ። ፊለይ እውን በቲ ዝወረዳ መረምቲ ናብ ንቡር ውናኣ ክትምለስ ኣይከኣለትን። ኣነ ድሕሪ 2 ሰዓት ነብሰይ ፈሊጠ። ካብቲ ዝነበርኩ ዓራት ክትስእ እንተበልኩ ርእሰይ ከም ከቢድ ዝተሰከምኩ ሓፍ ምባል ኣብይኒ። ዓይነይ ከፊተ መንደቕ ናይቲ ገዛ ብዓይነይ ኮለልክዎ። ኣብ ዘይፈልጦ ገዛ ብጻዕዳ ሕብሪ ዝተለኽየ ምስ ረኣኹ ግን ክዝክር ንድሕሪ ተመሊሰ። ኣበይ ከም ዘለኹ ክዝክር ተቓለስኩ። ግን በየን ይምጻእ? ምስ መን ነይረ? መን ከምጺእኒ ናብዚ? ብፍጹም ክዝክሮ ኣይከኣልኩን። ሓደ ጸሊም ናይ ላዕሊ ዝገበረ ለምሽ ጸጉሩ ኣብ ከባቢ 30 ዝርከብ ጎበዝ ኣብ ቅድመይ ተገተረ። መን ምዃኑ ብትሑት ድምጺ ሓተትክዎ። ንሱ ግን መንነቱ ዘይኮነስ ሃለዋተይ ሓተተኒ። ሃለዋተይ ትሓተኒ ደኣ ንምዃኑ እንታይ ድየ ኮይነ? ኣበይ ገዛ እየ ዘለኹ? በጃኻ ዝኾንኩ ንገረኒ። ኣነ ወላ ሓደ ኣይፈልጥን እየ። ኣብ መንገዲ እየ ወዲቐ ጸኒሐካ? ኖ፣ ወዲቕካ ኣይኮንካን ጸኒሕካኒ። ግን ቁሩብ ዘክረኒ እስከ። ቅድሚ 2 ሰዓት ኣበይ ነይርካ? ቅድሚ 2 ሰዓት ደኣ ኣብ ገዛይ ነይረ። እስከ ጽናሕ፣ ሕጂ ቁሩብ ይዝከረኒ ኣሎ። ሓንቲ ጓል ነይራ ምሳይ መስለኒ። ኣበይ ኣላ ንሳ? ተዘይተጋግየ ፊልማዊት ሽማ። እወ፣ ጽቡቕ ኣለኻ፣ ትዝክር ኣለኻ። እሞ ንዓይ እስከ ዘክረኒ። እዋ፣ ንዓኻ ደኣ ብፍጹም ክዝክረካ ኣይከኣልኩን። ግን በጃኻ ንገረኒ። መልክዕካ በኹሪ እዩ ዘሎ ንዓይነይ። እወ፣ ሓቅኻ። ቅድሚ ሕጂ ንፋለጥ ኢና። ሕጂ ግን ክንላለ። ፊልሞን ይበሃል። ኣነ ድማ ቅድሚ 2 ሰዓት ኣብቲ ሓደጋ ምሳኻ ዝነበርኩ እየ። ሰንቢድካ ንዓይ ነቲ ካልኣይን ሓኒቕካና። ግን እንታይ ኾንካ ክትሓንቀና ክኢልካ? እወ፣ ሕጂ ክርድኣኒ ጀሚሩ። ንዓኹም መሕነቒየ ምኽንያት ድማ ፊል ንዓኹም ምስ ረኣየት ክትሃድም እያ መኪና ሃሪማታ። ብኸምኡ እየ ድማ ሓኒቐኩም። ይርድኣኒ ነበረን። ኣክንዲ ህይወታ ዘድሕን ምሳኹም ይቃለስ ነይረ። ብድሕሪኡ ኣነ እንድሕር ሓሪቐ ወይ ከዓ ሕማቕ ነገር እንተርእየ ይወድቕ እየ። ኦኬ፣ ደሓን ጸገም የለን ምስ ሓወይ። በል ሕጂ ቁሩብ ዕርፍ እሞ ደሓን ጸኒሕና ክነዕልል ኢና። ንፊልሞን ካብታ ኣነ ዝነበርኩ ክላስ ክሳብ ዝወጽእ ብዓይነይ ኣፋንየዮ። ኣነ እውን ኣብ ዝነበርኩ ዓራት ኮይነ ብዓይነይ ነቲ ገዛ ኮለልክዎ። ናብታ ኣብ ጥቓይ ዝነበረ ዓራት ምስ ጠመትኩ ፊለይ ብጻዕዳ ሻሽ ኣካላታ ተጀኒኑ ጸንሐትኒ። ካብ ዝነበርክዎ ሓይሊ ኣኻኺበ ክትስእ ፈተንኩ። ኣካላተይ እውን ካብ ዝነበርክዎ ምትሳእ ኣብይኒ። ብሓይሊ ተቓሊሰ ካብቲ ዓራት ሸተት በልኩ። ናብ ፊለይ ቀሪበ ድማ የእዳዋ ሒዘ ክትምልሰለይ ፊለይ፣ ፊለይ በልክዋ። ፊለይ ግን ኣይኮነን ብልሳና ክትዛረበኒ፣ ነተን ብመስተን ሽጋራን ናብ ቀይሕ ሕብሪ ዝተቐየራ ኣዒንታ እውን ኣይከፈተተንን። ንብዓተይ ንደገ እንዳኳዕኹ ድማ መርገም ድዩ ምረቓ ናይዛ መዓልቲ ፍጻመ እንዳበልኩ ነባዕኩ። ፊለይ ኣለኹ እባ በልኒ። ሓንሳብ ምስ ቀረብኩኺ ከም ነዊሕ ዝፈልጠኪ ኣብ ደመይ ኣወሃሂደኪ እንድየ። እንታይ ደኣ ፈለማ ሌላና እዚ ፈዲኽኒ? ነዚ ዲኺ ካብ ንግሆ ኣብ ቅድመይ ዘወን ኢልኪ? ብኻ ዘይረኸብኩኺ ኢለ ከየማርር እባ በጃኺ ኣለኹ በልኒ። እዋይ ሙሴ፣ ኣብ ዝኸድካዮ በቃ ኣብ ዘይተፈጸመ መጽሓፍ ክትምርኮስ። እዋይ ዓለም መሻረዊት፣ ኣባይ ምስ በጻሕኪ ነቲ ጸገም ከም ናይ ሓንቲ ሳንቲም ክልተ ገጻት ዘይራኸባ፣ ንዓይ ድማ ምስ ራህዋን ሓጎስን ንኸይራኸብ እምብዛ ሓጽር ኮንክኒ። በቃ፣ በቃ ትርጉም ምንባረይ እዚ ኮይኑ ዕጫይ። እዋይ ዓለም ብላሽ። ደኒነ እንዳስተማሰልኩ ከለኹ፣ ካብ ቋንቋ ኣደይ ወጻኢ በቲ ዕቑባ ሓቲተሉ ዘለኹ ቋንቋ ጀርመን ናይ ተስፋ ቃላት ክሰምዕ ጀሚረ። ኣጆኻ እባ ሓውያ እኮ እያ። ኣምላኽ ኣቕሊልዎ ኣሎ። መህረምታ ብእግራ እዩ ሓይሉ። ብዙሕ ከምኡ ጌርካ ኣይትጨነቕ። ተስእ እሞ ኣብዛ ዓራት ኮፍ በል ዝብል ቃላት ንሓይለይ ትብዓት ኣስኒቑ፣ ነቲ ንኸይትኹለፈኒ ፈሪሑ እምብዛ ትርግታ ዝወሰኸ ልበይ ናብ ንቡር መሊስለይ። ሓፍ ኢለ ድማ ኣብ ዓራት ኮፍ በልኩ። ብቋንቋ ጀርመን ድማ ሕቶታት ክሓተኒ ጀሚሩ። ምስዛ ጓል ኣበይ ኢኹም ትፋለጡ? መን ሽማ? ናይ ገዛ ኣድረስከ ትፈልጦ ዲኻ? እዘን ቃላት ብሓደ እየን ተሰሪዐን መጺአናኒ። ካብ ኩለን ከኣ ሓንቲ እየ ዝፈልጥ፣ ንሳ ኸኣ ሽማ ጥራይ። ካልእ ግን ዝፈልጦ ነገር የብለይን። ተሃዊኸ ቅድሚ ሌላ ናብ ዛንታይ ኣትየ። ዘይሓሰብካዮ ርኸብ፣ ኣይ መርገም መርቓ ክበሃል እባ ሓቂ እዩ። እቲ ብልዕለይ ኮይኑ መልሰይ ዝጽበ ዝነበረ ሓኪም፣ ዓይኑ ካብ ኣካላተይ ከይፈለየ ንንውሕ ዝበለ ሰዓታት ጠመተኒ። ቃላተይ ሰሪዐ ድማ ንመልሲ ተዳለኹ። ሽማ ፊልማዊት እያ ትበሃል። እንተ ኣድረስ ናይ ገዝኣ ግን ኣይፈልጦን እየ። ሌላና ድማ ሎሚ ኣብቲ ናይ መጸበዪ ባቡር እዩ። እቲ ሓኪም ጠሚቱኒ ጥራይ ስቕ ኢሉ። ድሕሪ ንገለ ደቓይቕ ምጽንሑ፣ ድሕሪ ዝተወሰነ ግዜ ፖሊስ መጺኦም ክሓቱኒ ምዃኖም ነጊርኒ። ሰንቢደ፣ እንታይ ኢሎም ክሓቱኒ ንዓይ ደኣ? ኢለዮ። እወ ሙሴ፣ እቶም ዘምጽኡኹም ሰባት ኣይፈልጡኹምን እዮም። ስለዚ ክሳብ ፊልማዊት ካብ ዘላቶ ትበራበር፣ ንስኻ ቃልካ ሂብካ ክትጸንሕ ኢኻ። ቅድሚኡ ግን ናይ ፊልማዊት ዋሕስ ንስኻ ስለ ዝኾንካ፣ ንዓናይ ናብቲ ኦፊስ ክትፍርም። ኩሉ ነገር ተሓዋዊስኒ። ንምንታይ ከም ዝፍርም ዘለኹ ድማ ድንግርግር ኢልኒ። ኣብ ሓንጎለይ ድማ እቲ ብወረ ሰብ ዝሰምዖ ተመላለሰ። ኣንታ ኣምላኽ፣ ሓፍተይ ባዕለይ ግዲ ናብ ሞት ክፋነዋ፣ ኣነ ክፍርም ደኣ። ኣንታ ሰብ ዝብሎ እባ ሓቂ ደኣ ከይከውን? ሓንሳብ እንድሕር ፈሪምካ፣ በታ ፌርማ እዩ ኩሉ ነገር ዝውሰን። ፍለይ ድማ ፈሪመ ንሞት ከይህባ። ንፊልሞን እንዶ ክጽውዖ ንሱ ተሓሸ ካባይ። ካብ ጠንቁ ከይፈለጥኩ ዝፍርም ደኣ ኢለ ኣብቲ ክላስ ንገለ ካልኢት ደው በልኩ። ካብ ዝነበርኩዎ ሓፍ ኢለ ድማ ናብ ኮሬደ ናይቲ ሕክምና ከይደ ብዓይነይ ክኾልል ጀሚረ። እቲ ንኣካላተይ ጠሚሩ ከይተስእ ከቢድኒ ዝጸንሐ ነገር ብስንባደዩ ካብ ነብሰይ ርሒቑ። ፊልሞን ኣብ ርሑቕ ምስ ረኣኽዎ ብመጠኑ ተረጋጊኤ። ናብኡ ቀረብኩ። ኩሉ እቲ ዶክተር ዝበለኒ ድማ ነገርክዎ። ፊልሞ ግን ከም ዝተጸበኽዎ ኣይኮነን ጸኒሑኒ። እኳ ደኣ ኩሉ ነገሩ ኣንጻር። ስማዕ እስከ ሙሴ፣ ናይ ብሓቂ ጥዑይ ዲኻ? ኣነ ጥዑይ ክብለካ ኣይክእልን እየ። ምኽንያቱ ሓደ ምስ ጥዕንኡ ዘሎ ሰብ ከምዚ ዓይነት ውሳነ ክውስን የጸግሞ እዩ። እዛ ቆልዓ ጽቡቕ ጌርካ ትፈልጣ ዲኻ? ሓበሻ መኒዋ የዕራባውያን ክጻወቱላ ዝሓድሩ ባጎን እኮ እያ። ከይሓፈርካ ንሓንቲ ከልቢ ሰብ ዋሕስ ክትኮና ትሓስብ ኣለኻ? እዛ ሰብ እዚኣ ካብ ሕጂ ተርሓቃ ይሓይሽ። ምኽንያቱ ዘይወድኻ እውን ከተሰክመካ ትኽእል እያ። ብዓብዩ ድማ ሕማም ኣሎ። እዚኣ እኮ ኣብዚ ከተማ ተሰካሚት HIV እያ ትፍለጥ። ከመይ ኢልካ ኢኻ ጸግዒ ክትኮና ትሓስብ ዘለኻ? ይኽደነና ዝዓርከይ፣ ፈቲኻያ ጥራይ ከይትኸውን። ናይ ብሓቂ ኢኻ ግን ተሕዝን። በቃ ካብዚ ንላዕሊ እታ ርእስኻ ክትሓስብ ኣይትኽእልን እያ። እዚ በለካ ለኽዓካ ኣይትገድፎን። ኣብ ፌስቡክ ተመኒኩምሲ ብኣካል እናኸድኩም ሽም ሰብ ተጸልሙ ኣለኹም። ደሓን እስከ ከም ዝበልካያ ትኹን። ሓፍቲ የብልካን ዲ ፊልሞን? ሓፍትኻ ከምዚ ህይወት ወዲቓ ሕማም ኣለዋ ኢልካ ምፈንፈንካያ ማለት ድዩ? እስከ ነገረኒ ከይሓባእካ ፊልሞን። ሕሙም እኮ ጸግዑ ዝኾነ ሰብ እዩ ዝደሊ። ጥዑይ ደኣ ነብሱ ስለ ዝኽእል ካብ ሰብ ኣይደልን እዩ። ሕሙም ግን ግድን እዩ ሰብ ዘድልዮ። ንስኻ ድማ ሕጂ ኣበይ ይኸውን ተመርኲስካ ሰብ ኣይትፍረድ። መስጣ ትዛረቦ ዘለኻ ዓዘራ ጽባሕ ወሓጥኻ ከይኮን እሞ መውጽኢ ከይትስእነሉ። እምበር ኣነስ ንፊለይ ክሳብ መወዳእታ ኣብ ጎድና ኣለኹ። ኪድ ከም ኣመልካ ክልተ ሰብ ኮይናልካ ኣለና። ኪድ ኣውሪ። ክትፈልጥ ግን ሽም ሰባት ጸሊምካ ትሓድሮ ሕድሮ ክንርእዮ ኢና። ሰብ ትመስል ድማ ክዳን ትኽደኑ። ካብ ነብስኻ ናይ ሕፍረት ክዳን ትኸድኖ፣ ነቲ ባኮ ዘሎ ርእስኻ ናይ ፍልጠት መዓርግ ክደኖ። ብኣፍኩም መሰል ሰብ ይተሓሎ ኣይትበሉ። መሰል ሰብ ቅድም ኣኽብሩ። ተዘይተጋግየ ኣብ ፌስቡክ ወጺኻ ይኣክል ኢልካ ዘርጊሕካ ትኸውን። ንምንታይ ኣብኡ ወጺኻ ይኣክል ኢልካ? መሰልካ ክሕልወልካ ዶ ሓቀይ? ነቶም ሕጂ ዘይናቶም ስም እንዳሃብካ ኣብ ጽላለ ትእትዎም ዘለኻ ሰባትከ ንምንታይ መሰሎም ዘይትሕልወሎም? ወላስ ንቪውስ ክትረክብ ኢኻ ስቕ ኢልካዮ? ትርጉም ይኣክል ኣጽንዕ። መሰል ሰብ እንዳገሃስካ መሰልካ ክሕለወልካ ኣይትድለ። ፊልሞን፣ የሕፊርካኒ። ምሳኻን ወዲ ከማኻን 5 ሚልዮን ምቑጻርና ጉሄ ናይ ብሓቂ። ኤርትራዊ እዚ ኮነ ባህሉ፣ ንዝሓመመ ምሕረት የውርድ፣ ንዝጠመየ ዝዕንግል ሕፉር ሕብረተሰብ እዩ ዘለና። በጃኻ ባህሊ ኣቦታትና ኣይንበርዞ። ንሕና ኢና ዓቀብቱ። ባህሊ ምዕራባውያን ንዖም እምበር ንዓና ጓናና እዩ። ንምንታይ ግን ፊልሞን ነቲ ኣብ ጸገምና ኣብ ቅድሜና ወዲቑ ኣባይካ ዝብለና ሓውና ዘይንሕብሕቦ? በጃኹም ካብ ኢለካ ኢልካዮ ዝብል ናይ ገደል ሓሳባት ንውጻእ። ብመንፈስ እሞ ንኺድ ናብ ኣቦታትና ከመይ ገይሮም ክብሮም ይሕልዉ ነይሮም ክርዳእካ እዩ። ባሕርን ጣሕርን ኢልና መጺና ኣብ ክንዲ ንተሓቋቆፍ ኣይንበታተን። ኣብ ነሓሰ ዘይጸሃኻዮ ግራት ኣብ ቀውዒ ካዕበት ከሕፍሰካ ኣይትጽበን ኢኻ። ንሕና ድማ ነዚ ንምብታንና ፈኸም ዝብል ዘሎ ሕማቕ ነገራት ኢድ ንኢድ ተጣሚርና ነጥፋዮ። ጽባሕ ከምታ ቃድራ ግራት ክሳራ ጥራይ ከየትርፈና። በቃ ኩሉ ነገር ሕውስውስ ዝበለ ነገር እዩ ኮይኑኒ። ንፊልሞን ክሳብ ርእሱ ደፊኡ ምጥማት ስእነኒ እየ ገይረዮ። ነፍሰይ ኣብ ሓደጋ ኣውዲቐ ድማ ናብ ክፍሊ ዶክተር ኣምራሕኩ። ዶክተር ዘድልዮ ነገራት ቀሪቡ ወረቐት ሰደደለይ። ኣንቢበ ክፍርም ኣይከኣልኩን። ምስቲ ናይ ቋንቋ ሕጽረት ዝነበረኒ ከየንበብኩ እየ ናብ ፌርማ ክኣቱ ፒሮ ኣልዒለ። ፊልሞን ሕልኑ ምግባር ኣብይዎ ብድሕረይ መጺኡ ነቲ ወረቐት ኣልዓሎ። ኣንቢቡ ድማ ዘንበቦ ክነግረኒ ጀመረ። ሙሴ ሓወይ፣ እዚ እንታይ ይብል ኣሎ መስለካ? ኣነ ሙሴ ብርሃ ዝተባህልኩ ነዛ መንነታ ዘይተፈልጠት ጓል ክሳብ ሃለዋታ ፈሊጣ መንነታ ትሕብር ዋሕሳ ምዃነይ ፌርማይ የንብር ኣለኹ እዩ ዝብል። ሙሴ ሓወይ፣ ንስኻ ብዙሕ ናይዚ ዓዲ ባህርያት ኣይትፈልጦን ኢኻ። ሳላቲ ባይታ ዘይወድቕ ወርቃዊ ቃላትካ ግን ኣነ ካብ ሎሚ ኣብ ርእሲ ፊልማዊት ጽቡቕ ኣረኣእያ ክህልወኒ። ብናተይ ወረቐት ድማ ክቕይሮ እየ። ኣነ ዋሕስ ክኾነላ እየ። ፊልሞን ሓወይ፣ ስለቲ ሰፊሕ ልቦናኻ መዳርግቲ ክረኽበሉ ኣይክእልን እየ። ኩሉ ግዜ ድማ እቲ ኣብ ጌግኡ ዝነብር ዘይኮነስ፣ እቲ ካብ ጌግኡ ተኣሪሙ ናብ ልቡ ዝምለስ እዩ ሓያል ሰብ። ንስኻ ድማ ናይ ብሓቂ በዓል ልቦና ስለ ዝኾንካ ኢኻ እምበር፣ ኣብ ዝሓጸረ ግዜ ከምዚ ኢልካ ኣይምተቐየርካን። ሕጂ ድማ ናይዚ ወረቐት ጸገም የብሉን። ኩሉ ግዜ ኣብ ጎድነይ ስለ ዘለኻ፣ ዝኾነ ነገር እንተልዩ ትሕግዘኒ። በቃ ጸገም የለን፣ ክሕግዘካ ድሉው እየ ሙሴ ዓርከይ። በቃ እሺ ፊልሞን ሓወይ። ነታ ወረቐት ክታመይ ኣንቢረላ ነቲ ዶክተር ሃብክዎ። ንሱ እውን ብወገኑ የቐንየለይ ኢሉ ካብቲ ክላስ ብኣኽብሮት ኣፋነወና። ናብ ክፍሊ ፊለይ ምስ ፊልሞን ተመራሪሕና ኣተና። ፊለይ ሻድሻይ ክፋል ይቕጽል።